مستيات بيتنا مستيات بيتنا نحكي عن مثل إرتران من صغراء استفال عليه صحفات تنك أسأس المسلطاتن كعدم محتطات الحزاء بذكار يسكب رعب النتر على الوضع التغرب مدبيا كفوتي لساني من يوز عطواني هاي سكد عني عبد أحوت ملاخي وخبنا ما سريفتي ኤስራን ሽድሽተን መስከረም ካብ መላ ዓለም ሳና ዘለኹም ክብራት ተኸታተልቲ መስትያት ቤትና ከመይ ትውዕሉ ሎሚ ኣብ ርእሲ ከተማ ጀርመን ኣብ ከተማ በርሊን ኢና ዘለና ኣብ በርሊን ሎሚ ንኻልኣይ ግዜኡ ንጥርናፈታት ስድራ ቤት ዝምልከት ሰፊሕ ሰላማዊ ሰልፊ ብኤርትራውያን ተኻይዱ ውዒሉ ንሕና እውን ናብቲ ቦታ ብምጓዓዝ ነቲ ሰላማዊ ሰልፊ ሰንዲድናዮ ኣለና እዚ ናይ ስድራ ቤታት ምጥርናፍ ዝብል ሰላማዊ ሰልፊ በዕለት 13 ሓምለ 2020 እውን ቅድሚ ክልተ ኣዋርሕ ምዃኑ እዩ ኣብ ከተማ በርሊን ብተመሳሳሊ ሰፊሕ ሰላማዊ ሰልፊ ተኻይዱ ነይሩ ንሕና እውን ኣብ መደባትና ኣቕሪብናልኩም ከም ዝነበርና ዝዝከር እዩ ይኹን እምበር መንግስቲ ጀርመን ክሳብ ሕጂ ዝኾነ ይኹን ኣውንታዊ ይኹን ኣሉታዊ ውሳነታት ስለ ዘይወሰደ ንዕኡ ንምዝኽኻር ንኻልኣይ ግዜ ሰልፊ ተፀዊዑ ሎሚ ሰልፊ ውዒሉ ኣሎ ሎሚ ኣብ በርሊን ከቢድ ንፋስን ዝናብን ሕማቕ ኩነታት ኣየር ውዒሉ ኣጋጣሚ ኮይኑ እቲ ሰልፊ ተኻይዱ እዩ ዕንቅፋት ኣይፈጠረሉን ግን ካብቲ ተመዲቦ ዝነበረ ነዊሕ ሰዓታት ቁርብ ሕፅር ክብል ኮይኑ እዩ ብሰንኪ ኩነታት ኣየር ማለት እዩ ብዝኾነ ግን እቲ ሰልፊ ውዕውዕ ነይሩ ህዝቢ እውን ተሳቲፍዎ እዩ ብዙሓት ኤርትራውያን ስደተኛታት ካብ ሙሉእ ጀርመን ናብ በርሊን ብምውሓዝ ከዓ እቲ ዘለዎም ቅሬታ ኣስሚዖም እዮም ስድራ ቤታት ኤርትራ ከም ግብኡ ኣብ ሃገረን ተጠርኒፈን ሕብረተሰብን ሓቒፈን ሃገር ክቆማ ይግባእ እኳ እንተነበረ ኣብዚ እዋን ግን ኤርትራውያን ኣብ መላእ ዓለም ፋሕ ኢሎም ስለ ዝርከቡ ክሳብቲ ዝኾነ ዝኸውን ቃልሲ ክሳብ ዝዕወት ከምኡ ውን ስድራ ቤታት ተጠርኒፈን ናብ ሃገረን ክሳብ ዝምለሳ ኣብቲ ዘለዎኦ ስደት እውን ስድራ ቤታት ክፈላለያ ስለ ዘይብለን ብናይ ጀርመን ሕገ መንግስቲ መሰረት እዞም ሰልፈኛታት ንመሰሎም ወፂኦም ውዒሎም ኣለው ናፍቲ መደብ ክነስግረኩም ኢና ሰናይ ምክትታል መስያ ቤትና ካብ ኑርንበርግ ጀርመን ዝፍኖ መደብ እዩ መስትያት ቤትና ሎሚ 26 መስከረም 2020 እዩ ልዕለት 13 ሓምለ ንጥርናፈት ስድራ ቤታት ዝምልከት ኤርትራውያን ኣብ ከተማ በርሊን ሰላማዊ ሰልፊ ከም ዝገበሩ ይዝከር እዩ ሎሚ ድማ እቲ ፀውዒቶም ሰምዐ ንክረክብ ንካልኣይ ግዜ ኣብ ከተማ በርሊን ሰላማዊ ሰልፊ ወፂኦም ኣለው እዚ ሰልፊ እዚ ሎም መዓንቲ 26 መስከረም 2020 ኣብ ራት ሃውስ ወይ ድማ ኣብ ምምሕዳር ከተማ በርሊን ጀሚሩ ናብ መንግስታዊ ቤት ፅሕፈታት ዝርከቦ ጎደናታት እዩ ዝኸይድ ዘሎ ኣብ ጀርመን መልከፍቲ ኮሮና ቫይረስ እናበረኸን እናዘያየደን ይመፅእ ስለ ዘሎ ንሎሚ ብከቢድ ጥንቃቐ እዩ ዝካየድ ዘሎ እቲ ህዝቢ ግን ዝናብን ኮሮና ቫይረስን ከይዓገቶ ውራዩ ተዓጢቑ ኣብዚ መፂእ ሎ ማለት እዩ ንሕና እውን ተዓሚምና ተሸፊና ነዚ ፀብጻብ ንቕርበልኩም ስለ ዘለና
ይቕሬታ ንሕትት እቲ ሰልፊ ይቕፅል ኣሎ ኣብቲ ዝቕፅል መድረኽ ምስ በፃሕና ድማ ክንመለሰኩም ኢና ምሳና ፅንሑ ሰልፈኛታት ስድራ ቤታቶም ንኸይጠርነፉ መንግስቲ ጀርመን ብዘለዎ ፅቕጥ ዝበለ ሕጊ ተደሪኾም እዮም እቲ ሕጊቲ ካብ ኤምባሲ ኤርትራ ክርከብ ዘይክእል ወረቓቕቲ ኣምፁ ብምባልን ካልእ ኣብ ኤርትራ ድማ ብቐሊሉ ክርከብ ዘይከኣል ናይ ቃል ኪዳን ናይ መንግስቲ ናይ ምምሕዳር ወረቓቕቲ ክኸውን ይኽእል ናይ ትውልዲ ወረቐት ክኸውን ይኽእል ዝተፈላለዩ ወረቓቕቲ ኣምፁ ብምባል ከቢድ ቢሮክራሲ ብምፍጣር እዮም ነቲ ፋሚሊ ብሓንሳብ ተጠርኒፉ ንኸይነብር ዕንቅፋት ኮይኖም ዘለዉ ማለት እዩ ስለዚ ከም እንፈልጦ ብዙሓት ኤርትራውያን ናብ ኤምባሲ ኤርትራ ኣብ ዝኸዱሉ እዋን ክልተ ኻሚቲ ክኸፍሉ ከም ዘለዎምን ከምኡ ውን ወንጀለኛታት ከም ምዃኖም ገበነኛታት ከም ምዃኖም ዘረጋግፅ ወረቐት ናይ ፎርም ጣዕሳ ክመልኡ ከም ዘለዎም ነዚ ምሰማልኡ ነቲ መንግስቲ ኣብ ትሕቲ መንግስቲ ምስር ዓሙ ድማ ዝኾነ ናይ ሕቶኦም መልሲ ክረኽቡ ከም ዝግደዱ እዩ እዞም ስደተኛታት እዚኣቶም ግን ናብኡ ዘኽይድ የብልናን ንሕና ፍልይ ዝበለ ኤምባሲ እዩ ዘለና ነዚ ኣብ ግምት እቲኹም ናትና ኣሳልጦ ብካልእ መገዲ ክኸውን ክትተሓጋገዙና ዝብል እዮም ጥርዓኖም ዘቕርቡ ዘለዉ ሕጂ ናብኣቶም ቅርብ ኢልና ምናልባት ተጨርሖታት ክንቀርፁ ክንፍትን ኢና ኣብ ቀረባ ድማ ተመሊስና ክንመፃኩም ኢና ምሳና ፅንሑ ሕጂ እውን ካብ መስትያት ቤትና የ ዘካርያስ ክብሪ ኣብ ተመሊሰኩም ኣለኹ ሰልፈኛታት ካብ ሚኒስትሪ ወፃኢ ጉዳያት ወይ ካብ ኣውስፈርዲግ ዓምት ጭርሕኦም ኣስሚዖም ወዲኦም ናብ ካልእ መንግስታዊ ቤት ፅሕፈት ንምኻድ ኣብ መንገዲ እዮም ዘለዉ ከም እትርእይዎ ሎማዓንቲ ኣብ ከተማ በርሊን ሕማቕ ኣጋጣሚ ኮይኑ ብርቱዕ ዝናብ ይዘንብ ኣሎ እቲ ዝናብ መወዳእታ የብሉን እቲ ሰልፊ ግን በዚ ኣይተዓናቐፈን ሰልፈኛታት ይቕፅሉ ኣለዉ ዝተፈላለዩ ክሊ ዕድመ ዘለዎም መራሕቲ ሃይማኖት ህፃውንቲ ቆልዑት ብጅረሎ ዝድፍኡ ቆልዑት ከምኡ ውን መንእሰያት ደቂ ኣንስትዮ ኩሉ ዓይነት ሕብረተሰብ እዩ ተሳቲፍዎ ዘሎ እዚ ሰላማዊ ሰልፊ እዚ ቅድሚ ክልተ ኣዋርሒ እውን ኣብ በርሊን ተኻይዱ ከም ዝነበረ ይዝከር እዩ ክሳብ ሕጂ ግን ዝኾነ ይኹን ውፅኢት ስለ ዘይተረኽቦ እንደገና ንካልኣይ ግዜ ሰልፊ ተፀዊዑ ሎሚ ዕለት 26 መስከረም 220 ኣብ ምክያድ ይርከብ ኣሎ ማለት እዩ
كم زفلت بزحات ايرتراويان سدرا بيتات زفل عليها هاقرات عالم فحفحي لن ينبر اللواء بناي حق جرمن قوى مسارت قن زخونة عقبة حتقو قبل زخونة ايرتراوي بيتسابو تارنيفو بحبار كنبر يخيل يو زبل عبي قوى جرمن ستحفي حق اللو ازي قوى مهو حق زي كتكبر عالو زبل او عدما بزفل عليها ايرتراويان سدتنياتات بزقو تايزي تتقع عمز اللو ጻውዒት ይቀርባሉ ማለት ነው በዛ አጋጣሚ መስያት ቤትና ኩላትኩም አብ ሰባዊ መሰላት ምጥባቅት ናጥፎ ኤርትራውያን ኮሙን ካለ ምስ አባላት ፓርላማ ርክብ ዘለኩም ምስ ሚዲያ ርክብ ዘለኩም ነዚ ጉዳይ እዚ ብዑተም ሒስኩም ስድራቤታ ተጠርኒፈን ንኽነብራ ቆልዑት ምሰብኦምን ምሰዲኦምን ንኽዓብዩ ክሰርሑ ንምሕፀነኩም እቲ ቀንዲ ነገሩ ኣብ ኤርትራ ተኣኪብካ ብሓባር ምንባር እዩ እቲ እቲ ዓብዪ ዓወት ክኸውን ዝግብኦ ነይሩ ግን ክሳብ ናብኡ ንበፅሕ ስድራ ቤታቱ ንፋሕፋሕ ክብላ ስለ ዘይብለን ክልተ ሓዳር ወይ ሰለስተ ሓዳር ኣብ ዝተፈላለየ ዓለም ክንመርሕ ግቡእ ኣይኮነን መስያት ቤትና እዚ ሰልፊ ኣብቲ ዝቕፅል ደረጃ ምስ በፅሐ እውን ተመሊሳ ፀብፀባ ክተቐርበልኩም እያ ምሳና ፅንሑ ጽቡቅ ድሓነ ዘካርያስ ከመይ ውዒልካ ሎማዓንቲ ብጣዕሚ ሕማቅ ኣጋጣሚ ኮይኑ ብርቱዕ ዝናብ ይዘንብ ኣሎ ኣብ በርሊን እቲ ሰልፊ ግን ከመይ ኣሎ እቲ ምስ ዝናብ ርኢኹ ማለት እዩ እቲ ሰብ ኩሉ ምንም ነገር ናይዚ ወይዘር ኩነታት ከይዓገቶ ኩሉ ኣብ ልዑል ስምዒት ብትፅቢት ንነገራቱ ንሽግራቱ እንዳንፀባረቀ እዩ ብጣዕሚ ኣብ ፅቡቅ ኩነታት ኣሎ ቁርብቲ ወይዘር ይሓገዘና ንብርገፅ ግን እቲ ቁፅሪ ከመይ ረኪብክዮ ማለት ምስ ዘሎ ዝናብሲ ቁፅርስ ጎዲሉ ወይስ ከመይ ኣሎ ወላ ሓንቲ መሊሱ እዩ ፅቡቅ ይክብሎ ዝኽእል ምክንያቱ ኣብዚ ማይ እንዳጠልቀካ ጠጠው ኢልካ ነቲ ፀውዒትካ ነቲ ትደልዮ መልእኽቲ ክትሕልፍ ቀሊል ኣይኮነ ግን ከም ምዃኑ መጠን መልእኽቱ ይሕልፍ ኣሎ እቲ ህዝቢ ሕጂ ኣብ ኣውስፌር ድጋዓም ፀኒሕና ኣብ ቅድሚኡ ናብ ራትሃውስ ተጀሚሩ ትሰልፊ ሕጂ ናበይ ገፅና ኢና ንኸይድ ዘለና ሕጂ ናብቲ ቡንድስ ኮንስለር ገፅና ንኸይድ ኣለና ኣብኡ ንውሕ ዝበለ ግዜ ክንሕልፍ ኢና ኣብኡ ድማ ዳግማይ ክንፅውዕ ኢና ኦኬ እሞ ይቀኒየለይ ተስፋ ገብር እዚ ማይ ዝሕል ክብል ኣብቲ ወይዘር ከም ዝረኣናዮ ኳ ሎማዓልቲ ሙሉእ መዓልቲ ማይ እዩ ግን ተስፋ ገብር ክሳብ መወዳእታ ፅቡቅ ክቕፅል ማለት እዩ ይቀኒየልና ዛኪ ነዚ ጉዳይና ብዓብይ ብዕቱብ ሒዝካ ሎሚ ንካልኣይ ግዜ ንመደብና ንምፅብራቕ ዝመፃኻ ብውሽጢ እንዳደወልካ ሓገዛትካ ኩሉ ነገር ድገበርካዮ ይቀኒየልና ብሽም ኩሉ ህዝቢ የመስግነካ ይቀኒየለይ väter und kinder die diesen protest ins leben gerufen haben und in der, aus der ganzen bundesrepublik angereist sind um trotz regen und kälte für ihr recht auf familiennachzug auf die straße zu gehen ihr seid großartig hört nicht auf für eure rechte zu kämpfen hört nicht auf laut zu sein wir stehen an eurer seite vielen dank ዳንከ ኣነ ሽመይ ኣልማዝ ሃይለ ኮይኑ
መሳርሕቲ ናይ ማቲና ኣብ ፍልሽትሊንግ ስራቴ ኩልኹም ትፈልጥዎ ኢኹም። ሕጂ ግን ዘንብቦ ማቲና ዘንበበቶ ከም ናይ ማቲና ኮይነ ከንብቦ ክትርጉሞ ጥራሕ የትሳ ዝበለቶ ኣነ ዝብሎን ዝደልዮን ትፈልጥዎ ስለ ዝኸኩም ምባላ የድልየንን እዩ። ሽመይ ማቲና ማዋ ይበሃል። ስራሐይ ኣብ ፍልሽትሊንግ ስራት እዩ። ኣብዚ ክዛረብ ስለ ዝተፈቐደኒ ከመስግነኩም ይፈቱ። ናይ ቃል ኪዳንን ናይ ስድራን ምክልኻል ንኩሉ ዝግባእ መሰል ደቂ ሰባት እዩ። እዚ ኣብቲ ናይ ኤውሮጳ ሓፈሻዊ መሰል ደቂ ሰባትን ሕጊ ናይ ኤውሮጳ ሕብረትን ኣብ ናይ ጀርመን ቅዋምን ሰፊሩ ይርከብ። ኣብ ኣርቲክል 6 ናይ ጀርመን ቅዋም ከምዚ ይብል፣ ቀዳማይ ቃል ኪዳንን ስድራን ኣብ ትሕቲ ፍሉይ ምክልኻልን ፅላልን ናይ መንግስቲ እዮም። ካልኣይ ምንክብኻብን ምዕባይን ናይ ቆልዑት ግቡእ መሰል ናይ ወለዲ እዩ። ብናይ ኤውሮጳ ሕብረት ናይ ስድራ ፅርናፈ መምርሒ ቅቡላት ሓተት ዕቑባ መሰል ናይ ስድራ ፅርናፈ ኣለዎ። ሎሚ ኣብዚ ዘለና መንግስታዊ ቤት ፅሕፈት ናይ ጀርመን መሰል ናይ ስደተኛታት ስድራ ኣዝዮም ይደፍኑ ብምህላዎም እዩ። ሰባት ከማልእዎም ዘይክእሉን ካብ ጠለብ ካብ መጠን ንላዕሊ ከበድቲ ዝኾኑን ናይ ዶኩመንት ጠለባት ብምቕራብን ኣብ ኤምባሲታት ውሕዳት ሰራሕተኛታት ብምቕማጥን ብዝያዳ ናይ ኤርትራውያን ጉዳይ ፅርናፈ ስድራ ቤታት ይዕቀፍ ኣሎ። ነዚ ጉዳይ ተሓተቲ ድማ እዚ ደው ኢልናሉ ዘለና ብኤስፒዴ ዝምራሕ ናይ ወፃኢ ጉዳያት ሚኒስትሪ እዩ። ንኤርትራውያን ስደተኛታት ዶኩመንት ንምምፃእ ዘለዎም ፀገማት ናይ ወፃኢ ጉዳይ ሚኒስትሪ እንዳፈለጠ ክማልኡ ዘይክእሉ ጠለባት የቕርብ። 13 ሓምለ እዚ ማሕበር ናይ ፅርናፈ ስድራ ፀገማቱ ዝገልፅ ደብዳቤን ቅፅበታዊ ናይ ኣሰራርሓ ለውጥን ጠለብን ኣቕሪቡ እኳ እንተነበረ ክሳብ ሕጂ መልሲ ኣይረኸበን። ናይ ወፃኢ ጉዳይ ሚኒስተር ኣቶ ሃይኮ ማስ፣ እዚ ኣሰራርሓ ናይቲ ንስኹም ትመርሕዎ ሚኒስትሪ ስለ ዝኾነ ናይቶም ብዘይወለዱ ዝዓብዩ ዘለዉ ኣሕዋቶም ዘይፈልጡ ቆልዑትን ብሰንኪ ምፍልላይ ዘምፅኦ ቀንዛ ኣብ ጭንቀት ዝኣትዉ ዘለዉ ወለድን ተሓተቲ ንስኹም ኢኹም። ስለዚ ቅፅበታዊ ለውጢ ኣብ ኣሰራርሓ ኤምባሲታትኩም ንጠልብ። ናይ ጀርመን ኤምባሲታትን ነቲ ጉዳይ ንምስላጥ ዝምልከቶም ቤት ፅሕፈታትን ንናይ ስድራ ፅርናፈ ቀዳምነት ክህብዎን ንምስላጡ ዝወስድዎ ነዊሕ ግዜ ክሕፅርዎን ንጠልብ። ካልእ ተመሳሳሊ መረጋገፂ ንፅርናፈ ስድራ ዝገልፅ ዶኩመንትታት ክትቅበሉ ንጠልብ። ኣቶ ሃይኮ ማስ፣ ንምክልኻል መሰል ናይ ስደተኛታትን ንፅርናፈ ስድራን ሓላፍነት ክትወስዱ ይግባእ። ነዞም ብማይን ብቁርን ከይተዓገጥኩም ነዚ ሰላማዊ ሰልፊ እዚ ኣበቂስኩም ካብ ሙሉእ ጀርመን ንስለ ጥርናፈ ስድራ ዝመፃኹም ሎሚ ኣነ ብሽም ናይ ፍልሽትሊንግ ስራት በርሊን ዘለኒ ዓብዪ ክብሪ ክገልፀልኩም ይፈቱ። ትድነቑ ሰባት ኢኹም። ንመሰልኩም ንምቅላስ ኣይተቋርፁ፣ ድምፅኹም ንምስማዕ ኣይተቋርፁ። ኣብ ጎነኹም ኣለና የቐኒ የለይ። ክቡራት ተኸታተልቲ መስትያት ቤትና፣ ሕጂ እቲ ሰልፊ ኣብ መወዳእታ ደረጃኡ በፂሕሎ ማለት እዩ። እቲ ሰልፊ ኣብ ቻንስለር ኣምት ማለት መራሒት ጀርመን ኣብ እቲ ሰርሓሉ ቤት ፅሕፈት ኢና መፅሕና ዘለና። ሰልፈኛታት ድማ እቲ ናይ መወዳእታ ቀሬትኦም ወይ ፀውዒቶም ንመንግስቲ ጀርመን ኣብ ፊት ቤት ፅሕፈት ቻንስለር ኣምት ኣብ ቤት ፅሕፈት ኣንገላ መርክል ተረኪቦም ጭርሖኦም የስምዑ ኣለዉ ማለት እዩ። እቲ ሰልፊ ኣብዚ እዩ ክውዳእ። ድሕሪ ትሪእዎ ዘለኹም ህንፃ ቻንስለር ኣምት ወይ ድማ መራሒት ጀርመን እትሰርሓሉ ቤት ፅሕፈት እዩ። እቲ ሰልፊ ኣብዚ ክዛዘም እዩ። ንሕና እውን መደብና ኣብዚ ክንዛዘም ኢና። ኣብ ካልእ መደብ ክሳብ ንረኸብ። ሰናይ ምክትታል። መስትያት ቤትና፣ መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት፣ ተንቀሳቃሲ ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ። ፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ